إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ዞባ ደቡብ ኣብ ዝርከባ ክልተ ገጠራት ኤርትራ ልዕሊ 40,000 ነበርትን ሰብ ዋኒንን ተጠቐምቲ ዝገበረ ፕሮጀክት ምትካል ጸሓያዊ ጸዓት ከም ዝተዛዘመ ነቲ መደብ ዝመርሐ ኩባንያ ሶላር ሴንቹሪ ኣፍሊጡ። እቲ ኣብ ዓረዛ 1.25 ሜጋዋት፣ ኣብ ማይ ድማ ድማ 1 ሜጋዋት ሓይሊ ኤሌክትሪክ ናይ ምምንጫው ዓቕሚ ዘለዎ ፕሮጀክት ምትካል ጸሓያዊ ጸዓት 8 ኣዋርሕ ወሲዱ። ኣቐዲመን ብነዳዲ ካብ ዝሰርሓ ጀነሬተራት ከፊላዊ ኣገልግሎት መብራህቲ ክረኽባ ዝጸንሓ እዘን ዓድታት ኣብዚ እዋንዚ ን24 ሰዓታት ኣብ ሰሙን ብዘይምቁራጽ ኣገልግሎት ክረኽባ በቒዐን ኣለዋ። ብዘይካዚ እቲ ኩባንያ ነቲ ኣብ ምክትታልን ጽገናን እቲ ጸሓያዊ ጸዓት ዝዋፈሩ ኤርትራውያን ክኢላታት ብምስልጣን ንስራሕ ድልዋት ገይርዎም ከም ዘሎ ገሊጹ። ምዝርጋሕ ጸሓያዊ ጸዓት ኣብ ገጠራት ኤርትራ ኣካል ናይቲ ብሕብረት ኤውሮጳን ሕቡራት ሃገራትን ዝተመወለ ናይ ልምዓት መደባት እዩ። ብዘይካዘን ኣብ ዞባ ደቡብ ኣገልግሎት ረኺበን ዘለዋ ክልተ ዓድታት፣ ኣብ ኩለን ዞባታት ኤርትራ እውን ድሮ ምትካል ጸሓያዊ ጸዓት ዝጀመራን መጽናዕቲ ዝተኻየደለን ዓድታት ከም ዘለዋ በብእዋኑ ክግለጽ ጸኒሑ እዩ። ቻይና ኣብ ኬንያ ብኣስታት 2 ቢልዮን ዶላር ሓዳስ ከተማ ንምህናጽ መደብ ከም ዘለዋ ተገሊጹ። እዛ ካብ ከተማ ናይሮቢ ብዙሕ ዘይትርሕቕ ከተማ ብምወላ ሓገዝን ለቓሕን መንግስቲ ቻይና ከም እትህነጽ መርበባት ሓበሬታ እታ ሃገር ኣመልኪተን። እንተኾነ እቲ ፕሮጀክት ናብ ግብሪ ዝሰጋገረሉ እዋን ኣየነጸራን። ቻይና ብዘይካዚ ኣብ ምሕዳስ መገዲ ባቡር እታ ሃገር ተወሳኺ ፕሮጀክትታት ኣለዋ። ቻይናን ኬንያን ናይ ቢልዮናት ዶላራት ፕሮጀክትታት ከም ዘለወን ዝግለጽ ዘሎ፣ ወከልቲ መንግስቲ ቻይና ዝሓለፈ ቅነ ኣብታ ሃገር ድሕሪ ዘካየድዎ ዑደት እዩ። ኣቐዲሙ ብዝተበጽሐ ምርድዳእ፣ ዓመታዊ ልዕሊ 100 ኬንያውያን ተምሃሮ ኣብ ቻይና ናይ ማህደረ ትምህርቲ ዕድል ክረኽቡ እዮም። ኣብ ተመሳሳሊ ዜና፣ ቻይና ኣብ ደቡብ ሱዳን ሆስፒታላት፣ ማእከላት ሕክምናን ጽርግያታትን ንምህናጽ ኣብ ስምምዕ ተበጺሑ ከም ዘሎ ካብ ጁባ ዝተመሓላለፈ ዜና ሓቢሩ። ቻይና ኣብ ኢትዮጵያን ጅቡትን እውን ናይ ቢልዮናት ዶላራት ፕሮጀክትታት ከም ዘለዋ ዝፍለጥ ኮይኑ፣ መብዛሕትኡ እቲ መደባት ብልቓሕን ምወላን ዝካየድ ዘሎ እዩ። ብዘይካዚ ቻይና ኣብ ኤርትራ እውን ኣብ ዕደና ዘተኮረ ወፍሪ ከም ዘለዋ ይፍለጥ። ሓንቲ ካብ ዓበይቲ ኣውፈርቲ ዓለምና ዝኾነት ቻይና ኣብ ኣፍሪቃ እተካይዶ ዘላ ወፍርን ናይ ልምዓት መደባትን ንሃገራት ኣፍሪቃ ግዳያት ዕዳን ለቓሕን ክገብረን ከም ዝኽእል ክኢላታት ቁጠባ ይትንትኑ። ኣብ ኣልጀርያ ፕረዚደንት ቡተፍሊቃ ሃገር ንምምራሕ ዝበቅዕ ኩነታት የብሉን ዝብል ጻውዒት ህዝቢ ካብ ላዕለዎት ኣዘዝቲ ሰራዊት ደገፍ ከም ዝረኸበ ይግለጽ ኣሎ። ነዚ ናይ ህዝቢ ጻውዒት ብምኽባር ፕረዚደንት ቡተፍሊቃ ሃገር ንምምራሕ ኣይበቅዕን እዩ ኣብ ዝብል መርገጺ ሒዙ ዘሎ ጠቕላሊ ሓለቓ ስታፍ ሰራዊት እታ ሃገር ጀነራል ኣሕመድ ጋይድ ሳላሕ፣ እቲ ፕረዚደንት ጻውዒት ህዝቢ ብምስማዕ ስልጣኑ ክገድፍ ተላብዩ። ወዲ 82 ዓመት ፕረዚደንት ኣልጀርያ ዓብዱልዓዚዝ ቡተፍሊቃ ብሰንኪ ወቕዒ ዓራት ካብ ዝሕዝ ኣስታት 7 ዓመት ገይሩ ከም ዘሎ ይግለጽ። እንተኾነ እቲ ብዓረብያ እናተሓገዘ ኣብ ውሽጢ ሃገሩን ወጻእን ናብ ዝርከብ ሆስፒታላት ንሕክምና ዝመላለስ ዘሎ ፕረዚደንት፣ ኣብ ዝመጽእ ምርጫ ኣልጀርያ ንሓሙሻይ እዋኑ ክሳተፍ ምዃኑ እዩ ገሊጹ ነይሩ። ህዝቢ ብዘርኣዮ ተቓውሞ ኣብ ምርጫ ናይ ምስታፍ መደብ ደው ከም ዘበሎ እኳ እንተገለጸ፣ ክሳብ ዝመጽእ ዓመት ኣብ ስልጣን ክቕጽል እዩ ወሲኑ። ህዝቢ ኣልጀርያ ግና እቲ ን20 ዓመታት ኣብ ስልጣን ዝጸንሐ ፕረዚደንት ኣብዚ እዋንዚ ብሰንኪ ሕማም ሃገር ክመርሕ ብቑዕ ስለ ዘይኮነ፣ ብመሰረት ዓንቀጽ 102 ቅዋም እታ ሃገር ካብ ስልጣኑ ንምእላይ ባይቶ እታ ሃገር ውሳኔኡ ከሕልፍ ይጽውዕ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። መደብ መንእሰያት ኣብ ሬድዮ ኤረና። ሰላም ዝኸበርኩም ተኸታተልቲ ሬድዮ ኤረና፣ ብፍላይ ከኣ መደብ መንእሰያት፣ ከመይ ቀኒኹም? ከም ወትሩ ሓሙስ ንሎሚ እውን ንመንእሰያት ይኾኑ እዮም ዝበልናዮም መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ እየ። ሰናይ ምክትታል። መደብ መንእሰያት ኣብ ሬድዮ ኤረና። ክብሪ ንዝግብኦ ክብሪ እትህብ ሃገር ሓሊመ። እንታይ ምዃነይ እንድዒ ነዛ ሓዳስ ዓመት ኣብ ተስፋን ምስ ቁርቋርን ተቐርቂረ እየ ተቐቢለያ። ንስደት ኢለ ካብ ዝወጽእ ካብ ዝሓለፋ ዓመታት እታ ዝተፈለየት ዓመት እዚኣ ክትከውን ኣለዋ። ኣብቲ ተስፋ ምስ ቁርቋር፣ ኣብቲ ምስ ቁርቋር ከኣ ተስፋ እናተሓዋወሱኒ፣ እንሆ ድሮ ሳልሰይቲ ወርሒ ክትውዳእ ቀሪባ። ኣብ ጥሪ ጃዮ ቱሩዝ ዝተባህለ ናይ ዩቱብ ቻናል ዘዳለዎ መደብ እርኢ ነይረ። መራሒ ናይቲ መደብ ኮሜድያን ሳንዲያጎ፣ ዕድመ ተገይሩሎም ንቓለ መሕትት ዝቐረቡ ኸኣ ውልዶን ሰብ ገዚፍ ተስፋን ስነ ጥበባውያን እዮም። ውርጹጻት ድማ እዮም። ነቲ መደብ ኣብ ተስፋ ምስ ቁርቋርን እናተሓዋወስኩ ተኸታቲለዮ። ክልተ ወለዶታት ኣብ ስነ ጥበብን ብስነ ጥበብን ስለ ዝተራኸቡ ተስፋ ናይ ልበይ ፈሲሱ። እቲ መደብ ኣብ ስደት፣ ኣብ ገማግም ቀላይ ቪክቶርያ ዩጋንዳ ምዃኑ ከኣ ኣስቆርቂርኒ። ከምዚ ዝበለ መደብሲ ኣብ ገማግም ገርጉሱም ክኸውን ነይርዎ እናበልኩ ብሕልምን ባህግን ናብ ዓደይ ብቁጽ ኢለ። ኣብ ገማግም ገርጉሱም ብወርቃዊ ሕብሪ ዝተኸፈፈ ምንጻፍ ተነጺፉ ተራእዩኒ። መራሒ መደብ ሳንዲያጎ ነቲ ምንጻፍ እናረገጸ ናብቲ ንዕኡ ተባሂሉ ዝተዳለወ መድረኽ ደይቡ። እቶም ሆጭ ዝበሉ ህዝቢ ብጣቕዒትን ፋጻን ነታ ብሓደ ኩርናዕ ዝዓረደት ባንድ ከኣ ብሙዚቃ ተሰንዮም ዳርጋ ከም ዝህያው ሰሚዐዮ። ካብቲ ባሕሪ ዝተንጸባረቐ ብርሃን ኣብቶም ንቓለ መሕትት ዝቐረቡ መንእሰያት ከም ፋኑስ ክበርህ ርእየዮ። ካብ ባህገይን ሕልመይን ተመሊሰ ናብቲ ንጉስ ሰሓቕ ኣተኪረ። ኣብ ኤርትራ ከም ሳንዲያጎ ገይሩ ንልበይ ዘዘናግዖ ኮሜድያን ኮቶ የልቦን። ውኖ ካብ ዝሰቁር ክሳዕ ሎሚ ለይቲ እናኽሪኦ ሰሓቕ እዩ ዝመልቆኒ። ሳሕትስ ኣፉ ከይከፈተ እውን እስሕቕ እየ። ሰሓቕን ሳንዲያጎን መኻይድ እዮም። ብዛዕባ ሳንዲያጎ ካልእ ናይ ቁልዕነት ትዝታ እውን ኣሎኒ። መብዛሕትኡ ካብ መደብ ተዓወት እዩ። ሓደ እዋን ሳንዲያጎን ሓደ ነግናግ ቆልዓን ኣብ መስኮት ቴሌቪዥን ቀሪቦም። "መን ወሊዱካ?" ሳንዲያጎ ትሕቶ ጀሚርዎ። "ኣባሓጎይ።" "ነባሓጎኻ ኸ?" "ኣምላኽ።" "ንኣምላኽ ከ?" "ኣነ።" ካካካካካካ። ኣብ ሕብረተሰብና ከም ሳንዲያጎ ገይሩ ንፍልስፍናን ኣተሓሳስባን ህጻናት ዝበርበረ መን ኣሎ? ሳንዲያጎ ማለት እኮ ንህጻናትን ዓበይትን ከራኽብ ዝተፈጥረ ድልድል እዩ። ሓቂ ይሓይሽ፣ እቲ ቀደም ኪንዮ ብመልስታት እቶም ህጻናት ንኽንኽ ኢልካ ምስሓቕ፣ ነቲ ጥበብ ናይ ሳንዲያጎ ብዕምቆት ክርዳእ ብቕዓት ኣይነበረንን። ምስ ግዜ ግን ነቲ ጥበብ ሳንዲያጎ እውን ብንቕሓት ርእየዮ። ክብሪ ክህቦ እውን ጀሚረ። እቲ ኣብ ሓድሽ ዓመት ምስዞም መንእሰያት ዝገብሮ መደብ ከኣ ካልእ ገጽ ሳንዲያጎ ርእየሉ። እቲ ሳንዲያጎ ዝመርሖ መደብ ካብ ካልኦት መደባት ዝተፈለየ እዩ። እዚ ሳንዲያጎስ ዝተንከፎ ዘበለ ዝምቅረሉ ፍሉይ ቀመም እዩ መሲልኒ። ከይተረድኣኒ የዒንተይ ኣብ ሳንዲያጎ ጥራሕ ተኺለ ብተመስጦ ብቁጽ ኢለ። ኣከዳድንኡ፣ ኮፍ ኣበሃህልኡ፣ ኣተሓያዛ ማይኩ፣ ንግንባሩ ዝሸፈነት ቆቢዑ፣ ብሽበት ዝተወረ ጭሕሙ፣ ኮታ ኩሉ ምንቅስቓሳቱ ብደቂቕ እናተዓዘብኩ ንውሽጡ ክስንጥቕ ፈተንኩ። ገንጺልካን ነቢብካን ዘይውዳእ ዛራ ጥበብ ዝረኣኹ እናጠዓመኒ፣ እንደገና ናብቲ ምስ ቁርቋረይ ዝወለዶ ናይ ቀትሪ ሕልሚ ኣተኹ። ሳንዲያጎ ካብ ሃሪ ዝተሰርሐ ባኖ ተኸዲኑ ዝረኣኽዎ መሰለኒ። ሳንዱሽ ብኹርዓትን ሓበንን ናብ ሓደ ዓብዪ መድረኽ ክድይብ እንከሎ፣ ቁጽሪ ዘይብሉ ዕዱም ካብ ኮፍ መበሊኡ ብጣቕዒት ተንሲኡ ከሰንዮ ተራእየኒ። ናይ ደቀምሓረን መንደፈራን ዩኒቨርሲታት ብሓባር ናይ ክብሪ ዶክተሬት መዓርግ ክሽልምኦ ብሕልመይ መስኪረ ፍሽኽ በልኩ። ሳንድሽ ፍሉይ ጋውን ለቢሱ ንኸብዲ ዘቑስል ዘረባ ክስንዱን ዕዱማት ካርካር ክብሉን ሰማዕክዎም። ጋህዲ ከም ጽላሎት ብቕድመይ ሕልፍ በለት እሞ ካብቲ ናይ ቀትሪ ሕልመይ ብስንባደ ብር በልኩ። ዩቱበይ እናረኣኹ ብዛዕባ ስነ ጥበባውያን ሃገርና ኣበርቲዐ ከስተንትን ጀመርኩ። ንኽብሪ ዝግብኦ ክብሪ ንህበሉ ግዜ መዓስ ኮን ይመጽእ ኸውን? ነቲ ግዜ ኣበርቲዐ ናፈቕክዎ። ኣብ ዝተፈላለያ ከተማታት ዩኒቨርሲቲ ተተኺለን ናይ ክብሪ መዓርግ ክህባ ተራእያኒ። ዩኒቨርሲቲ ዓዲ ቀይሕ ንኣብራር ዑስማን ናይ ክብሪ ማዕረግ ሂባቶ እናበልና ንዛረበሉ ግዜ መዓስ ኮን ይኸውን? ኣብ ማሕበራዊ መራኸቢ ማለት ፌስቡክ ስእሊ እቲ ክቡር ዕንቂ ዘያሚ ንመንፈስ ጎይታ ጊታር መምህር ተወልደ ረዳ ምስ ክልተ መንእሰያት ጎፍ ኢሉኒ። ሓደ ካብቶም መንእሰያት ዝቐብኦ ቅብኣ ንመምህር ተወልደ የበርክተሉ ከም ዝነበረ ኣብተን ኣብታ ልዕሊታ ስእሊ ዝተጻሕፋ ቃላት ኣንቢበ። "እዝግሄር ጥበብካ የዕንብብ" ድማ ኢለዮ። ውሽጠይ ክርብጸኒ ተፈለጠኒ። እንታይ ዓይነት ስምዒት ምዃኑ እዚ ክብሎ ኣይከኣልኩን። እታ ብርኽቲ ዓደይ ትብል ደርፊ መምህር ተወልደ ኣብ ልበይ ኣቃሊሓ። ንኣኣ እናሰማዕኩ ስምዒተይ ከለሊ ፈተንኩ። እናሻብ ተመላሊሰ ንስእሉ ኣፍጠጥኩሉ። ዜማታቱ ገና ህፃውንቲ ከለዉ ዝግብኦ ክብሪ ከይረኸበ፣ ምሉእ ዕድሚኡ ዝናፈቐ ሓርነት ከይተወልደት ከመይ ንሱ ይኣርግ? ንነፍሰይ ዘይትምልሶ ስግንጢር ሕቶ ደርደርኩላ። ዘይከውን? እንታይን ከመይን ይሓስብ ከም ዝነበርኩ ኩሉ ተሓዋዊስኒ። ኣይደንጉየን ግና ምናበይ ናብ ዝሕሾ መገሻ ጀሚሩ። ናይ ክፍለ ዘመን ብሉጽ ክበሃል እዩ፣ ናይ ወርቂ ዋንጫ ድማ ክቕበል እዩ። መምህር ተወልደን ካልኦት ኩሎም ከምኡ ዝኣመሰሉ ኣቦታት ሓርነትን ናብታ ሕሰማን ጸልማታን ካብ ምርኣይ ብገዛእ ፍቓዶም ብሻሙጥ ስደት ክግረፉ ዝመረጹ ወትሩ ሃረር ዝብልዋ ዓዶም ሓንሳብን እናሓዋሩን ዓዲ ጓና ኩቦ ደርቤሙሉ ዝኸዱ መዓልቲ ሎሚ ክኸውን እዩ። እቲ ዝግብኦም ክብሪ ብወግዒ ዝቕበሉሉ እውን ከምኡ። ብኹለን መራኸቢታት ሓፋሽ ኤርትራ እቶም ሉል ቀይሕ ባሕሪ ይመጹ ኣለዉ ተባሂሉ ይጋዋሕ ኣሎ። ጎደናታት ብናይ ሓጎስ መልእኽቲ ወቂቡ ኣሎ። ኣሳእሎም ንብስራት ኣብ ፈቖድኡ ተንጠልጢሉ። ንኽብሮም ዘይበቅዕ ኣብ ሃገራዊ መዕርፎ ነፈርቲ ኣስመራ ቀይሕ ምንጻፍ ተነጺፉ። ርኢኻ ዘይጽገባ ህፃውንቲ ቆልዑት ዕምባባታት ሓቒፈን ቃልሶምን ዜምኦምን ወለዶታት ዘሰጋገረ ኣባሓጎታተን ብህርፋን ክሪኣ ክቕበላን ኣብ እግሪ እግርተን ብባህላዊ ክዳን ማዕሪገን ጥዑም ዜምአን እናዜማ ኣጋይሸን ዝጽበያ ዘለዋ ኣዴታት ሕልኽልኽ ይብላ ኣለዋ። ካብ ሰማያት ኤርትራ ሕሰምን ጭኮናን ተቐንጢጡ ዝናብ ፍትሕን ዲሞክራስን ይዘንብ ኣሎ። እዚ ጥዑም ሕልሚ እዩ። እቲ ጋህዲ ግን ካልእ እኳ እንተኾነ ክሳብ ሽዑ ግና ነቶም ክብሪ ዝግብኦም በብውልቅና ክብሪ ንሃቦም። ካልእ እንተተረፈስ ቅድሚ ስሞም ዶክተር ዝብል ስያመ ኣይበዝሖምን እዩ። ኣቦይ ናደኡ ካንዶ ረጊምኩማ ብርኽቲ ዓደይ ክጋደል ወፂአስ ተሰዲደ ኣታ ንዓይስ ደሓን ይኹን ግደይ ዘሕዝነኒ ዘሎ ዝተሙላደይ። ኣቦይ ናደኡ ካንዶ ረጊምኩማ ብርኽቲ ዓደይ ክጋደል ወፂአስ ተሰዲደ ኣታ ንዓይስ ደሓን ይኹን ግደይ ዘሕዝነኒ ዘሎ ዝተሙላደይ። ኣታ መኒኻ ካራ ዝሰሓልካ ምሕረዲኻ ገመድ ዝተታዕካ ምሕነቒኻ ሓለንጊ ሰብ ቢሕካ መግረፊኻ ብደም ዓሊስካ ያ ገዛኻ። ኣታ መኒኻ ካራ ዝሰሓልካ ምሕረዲኻ ገመድ ዝተታዕካ መሕነቒኻ፣ ሓለንጊ ሰቢሕካ መግረፊኻ፣ ብደም ዓሊስካ ኣያ ገዛኻ። የማነ ባርያ ኳስ ነጊሩ፣ ዓፍራ ከይትረግጹ ክትሰግሩ። ዳዊት ደጊምዋ ትማሊ፣ መን እዩ ተሓታቲ ባዲ? የማነ ባርያ ኳስ ነጊሩ፣ ዓፍራ ከይትረግጹ ክትሰግሩ። ዳዊት ደጊምዋ ትማሊ፣ መን እዩ ተሓታቲ ባዲ? ዝኸበርኩም ሰማዕትና፣ ካብዚ ቀጺሉ ዝቐርብ እምበኣር ምኽሪ መዛኑ እዩ። ክትከታተሉናን ምኽርታትኩም ክትልእኹልናን ደጊምና ብኽብሪ ንዕድም። ምኽሪ መዘና። እዚ መደብ እዚ ኣብ መዓልታዊ ህይወት መንእሰያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ። ምኽሪ መዘና። ሰላም ንዓኹም ይኹን ኣዳለውትን ሰማዕትን መደብ ምኽሪ መዛኑ። ስመይ ንዓኹም ጥራሕ ይኹነለይ። ኣብ ሃገረ ሽወደን ካብ ዝኣቱ ሳልሳይ ዓመተይ ሒዘ ኣለኹ። ምስ በዓል ቤተይ ኣብ ሱዳን ከለኹ ኢና ንኽልቴና ብዝፈልጡ ሰባት ተላሊና። ንሱ ዝነብረሉ ሃገር እስራኤል እዩ። ሌላና እናሰፍሐ ምስ ከደ ድማ ንሱ ወጻኢታት ዝሽፍኖ ብሊብያ ኣቋሪጸ ንኤውሮጳ ክብገስ ብሓባር ወሲንና። ብድሕሪኡ ተመርዕየ ብምባል ስናዕ ናይ ምስክር ወረቐት ኣቕሪበ ካብ ሃገር እስራኤል ከውጽኦ እሞ ብሓባር ሓዳር ክንምስርት ተሰማሚዕና። እቲ ዝወሰንናዮ ውሳኔ ሰሊጡ። ድሕሪ ብዙሕ ከርተት ብሰላም ናብ ሃገረ ሽወደን ኣትየ። እቲ ዝተሰማማዕናሉ ግና ምስላጥ ኣብዩ። ኢሚግሬሽን ሽወደን ነቲ ስናዕ ምስክር ወረቐት ናይ ሓሶት ምዃኑ በጺሖሞ። ናይ ርሕቀት በዓል ቤተይ ኣብ ድሌተይ ምስ በጻሕኩ ነቲ ጉዳይ ዝዓንቀጽክዎ እናመሰሎ ፈጺሙ ምእማን ኣብዩኒ። ቀጻሊ በቲ ዝወዓለለይ ውዕለታ እናወቕሰ የሳቕየኒ ኣሎ። ክቡራት መዛኖይ፣ እዚ ሓዳር ወላ እንተተራኸብና ዝቐውም ዶ ይመስለኩም? ኣነኸ ክሳብ መዓስ እየ ክጽበ? ንዕድመ ጓል ኣንስተይቲ ኣብ ግምት ኣእቲኹም ንእትልግሱለይ ምኽሪ ኣቐዲመ ካብ ልበይ የመስግነኩም። ምኽሪ መዘና። እዚ መደብ እዚ ኣብ መዓልታዊ ህይወት መንእሰያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ። ምኽሪ መዘና። ዝኸበርኩም ሰማዕቲ መደብ መንእሰያት፣ ሓቢርኩምና ስለ ዝጸናሕኩም ብልቢ እናመስገና፣ ንሎሚ ዝበልናዮ መደብ ኣብዚ ክንዛዝም፣ ቅድሚኡ ግና ኣብ መደብና መደብ መንእሰያት ንዝህልወኩም ሕቶ ይኹን ርእይቶ ወይ እውን ብትሕዝቶኹም ክትሳተፉ ምስ እትደልዩ፣ ብኣድራሻና radioerena@gmail.com፣ ከምኡ እውን ብቁጽሪ ቴሌፎንና 00 49 71 61 50 77 6 24 ክትውከሱና ብኽብሪ ንዕድመኩም። ምስ ተረፉ መደባት ሬድዮ ኤረና ንሓድገኩም። ክሳብ ዝመጽእ ሰሙን ኣብ ዘለናዮ ሰላም ቅነ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።